ዕዙዝ ሰላምታና ተቐበሉ ናይዛ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ንግዚኡ ናይ ኢትዮጵያ እንኮ ኣገልግሎት ወደብ እትህብ ጅቡቲ ኣብ ኢትዮጵያ ሓድሽ ናይ ሎጂስቲክ ኣሰራርሓ ልዕሊ ጽኑዕ ዝኾነ ዕንቅፋትን ምውዳቓ ተሰሚዑ። ኣዲስ ፎርቹን ዝተባህለ ናይ እንግሊዝኛ ጋዜጣ ከም ጸብጸቦ ናይ ጅቡቲ ወደባትን ናይ ዞባታት በዓል ስልጣናን ብመንግስቲ ኢትዮጵያ ፍቓድ ዝተዋህቦም ናይ ውልቀ መልቲሞዳል ትራንስፖርት ኦፕሬሽንን ኣብ ጅቡቲ ግዝኣት ውሽጢ ከይንቀሳቐሱ ናይ ጽዕነት ሰነድን ከይቋርጹ እገዳ ከም ዘውደቐ ተሰሚዑ። እዚ ውሳነ ኣብ መንጎ ክልቲኤን ሃገራት ዘሎ ሎጂስቲካዊ ምትእስሳር ውጥረትን ከም ዝፈጠረ እቲ ጋዜጣ ገሊጹ። ኢትዮጵያ ናይ ሎጂስቲክ ዘርፊ ዝለዓለ ንምግባር ናይ ኢትዮጵያ ባሕሪ ትራንስፖርትን ሎጂስቲክ ትካላትን በይናዊ ተጠቃምነትን ምቕራፍን ኣብቲ ናይ ውልቀ ዘርፊ ፍቓድ እኳ እንተሃበት፣ ጅቡቲ ግና ነዚ ኣሰራርሓ ምቕባል ፍቓደኛ ብዘይምዃና እገዳ ምውዳቓ ተገሊጹ። ናይቲ ጸገም መበገስን ናይ ሕጂ ዘሎ ኩነታትን ናይ ኢትዮጵያ ማሪታይም በዓል ስልጣናትን ነቲ ናይ ሎጂስቲክ ዘርፊ ናጻ ንምግባርን ንሽዱሽተ ናይ ውልቀ መዓልቲ ሞዳል ኦፕሬሽን ፍቓድ ምሃቡ የዘኻኽር። እቲ ትካል ስራሕ ክጅምረሉ ዘቐምጦም ናይ ግዜ ገደብ ክሳብ ወርሒ ጥቅምቲ ዝነበረ እኳ እንተኾነ፣ ነገር ግና ናይ ጅቡቲ በዓል ስልጣናት ናይ ባዕሎም መርከብ ዘይብሎምን ኦፕሬተራትን ናይ ጽዕነት ሰነድን ከውጽኡ ኣይከኣሉን ዝብል መምርሒ ምውጻእ ነቲ ምንቅስቓስ ከም ዝገደቦ ተፈሊጡ ኣሎ። ነዚ ውሳነ ስዒቡ ብውሑድ ናይ ክልተ ኩባንያታት ኮንቲነራትን ኣብ ወደብ ተቐራቒሮም ከም ዝርከቡን ኣዝዮም ብዙሓት ዝኾኑ ናይ ኢንቨስትመንት ትልምታት እውን ኣብ ሓደጋ ከም ዝወደቑን እቲ ጸብጻብ የርድእ። ኣብቲ ዘርፊ ዝተፈጠረ ዘይምርግጋእን ናይ ክልቲኤን ሃገራት መተኣታተዊ ሰነድ ግዚኡ ምሕላፉን ምኽንያት ሕጋዊ ውሕስና ምርካብን ኣጸጋሚ ምዃኑ፣ ኢትዮጵያ ወደብ ንምርካብ እተካይዶ ዘላ ምንቅስቓስ ኢትዮጵያ ወደብ እትረክብ እንተኾይና ኣታዊ የስንክለኒ እዩ ብምባል እትሰግእ ጅቡቲ ኢትዮጵያ ወደብ ከይትረክብ ብተወሳኺ እውን ንምርካብ እትገብሮ ምንቅስቓስ ምስ ረኣየ ገለ ዕንቅፋት ምፍጣር ንኢትዮጵያ ዘጨንቑ ኩነታትን ምእታው እትገብሮ ምንቅስቓስ ከም ዝኾነት ተንተንቲ ይስምዑ። ላዕለዎት ሰበ ስልጣናት ኢድ ኣታውነት ከም ዘልዮ ኣብቲ ጉዳይ ብፍላይ ቀዳማይ ሚኒስትር ዶክተር ኣብይ ኣሕመድን ናይ ጅቡቲ ፕሬዚዳንት ኣስሚል ዑመር ጌሌንን ብቐጥታ ክዘራረቡ ከም ዝኽእሉ ተነጊሮም። ምስዚ ብዝተተሓሓዘ ቀዳማይ ሚኒስትር ዶክተር ኣብይ ኣሕመድ ሓዊሱ ካልኦት ሰበ ስልጣናት ተንተንትን ኢትዮጵያ ዝኣክል ልዕሊ 100 ሚልዮን ህዝቢ ዘለዋ ሃገር በታ ንእሽቶ ጅቡቲ ተሸካሚት ወደብ ምዃና ከምዚ ዝበለ ኣጸጋሚ ኩነታት ካብ ዘምጽኡ ግዜ ኢትዮጵያ ኣብ ሓደጋ ክትወድቕ ከም ዝኽእል ብምግላጽ ኢትዮጵያ ወደብ ናይ ምርካብ ጉዳያ ዘይተሓትት ውሳነ ከም ዝኾነ ዘርኢ ኣጋጣሚ ምዃኑ ተንተንቲ ይስምዑ ኣለዉ። ህወሓት ካብ ተፈናቐልቲ ወገናት መዋፅኢ ይሓትት ኣሎ ተባሂሉ። ኣብ ትግራይ ብብረት ዝመርሕ ናይ ፖለቲካ ሓይሊ ስልጣን ሒዙ ኣሎ ክብል እቲ ፓርቲ ገሊጹ። እዚ ዝብል ኣብ ትግራይ ካብ ዝንቀሳቐሱ ተቃወምቲ ፓርትታት ሓደ ዝኾነ ሳልሳይ ወያነ ትግራይ ዝተባህለ ፓርቲ እዩ። ህወሓት ካብ ተፈናቐልቲ ከይተቐየረ ብምግዳድ ወርሓዊ ናይ ፓርቲ መዋፅኢ ይሓትት ኣሎ ዝበለ እቲ ፓርቲ ኣብ ሽረ እንዳስላሴ ናይ ተፈናቐልቲ መዕቆቢ ማእኸል ዝኾነ ቦታ ከም መርትዖ ኣቕሪቡ። ኣብቲ መዕቆቢ ማእኸል ዝነበሩ ናይ ሽዱሽተ ቆልዑ ኣቦ ዝኾኑ ተፈናቓሊ ብህወሓት ወርሓዊ ክፍሊት ክኸፍሉ ከም ዝተሓተቱ ይገልጽ። ኣነ ናይቲ ፓርቲ ኣባል ኣይኮንኩን፣ እኳ ደኣስ ኣብዚ እዋን ናይ ምኽፋል ዓቕሚ የብለይን ብምባል ከም ዝተዛረቡ እዩ ዝግለጽ። ናይ ፓርቲ ኣባል ኣይኮንኩን፣ ወርሓዊ መዋፅኢ ኣይኸፍልን ዝበሉ እዞም ኣቦ ብናይ ህወሓት ካድረታት ብፕላስቲክ ዝተሰርሐን ገዝኦምን ፈሪሳ ካብቲ መዕቆቢ ማእኸል ክባረሩ ከም ዝተገበሩ እቲ ፓርቲ ገሊጹ። ናይ ህወሓት ከምዚ ዝበለ ጭካነ ዘለዎ ተግባር ኩሉ ሕብረተሰብ ክቃወሞ ጻውዒት ኣቕሪቡ። ናይ ፕሪቶርያ ስምምዕነት ተግባራዊ ብዘይምዃኑ ተፈናቐልቲ ብጥሜትን ብሕማምን ህይወቶም ይሓልፍ ምህላዉ ዝገለጸ እቲ መግለጺ፣ ከም ኣብነት ኣብ 70 ካሬ ናይ ስደተኛታት ካምፕ ካብ ዝነብሩ 14,000 ተፈናቐልቲ 331 ዝኾኑ ብሞት ምፍላዮም እውን ኣረዲኡ። ኣብ ትግራይ ዘለዉ ፖለቲካዊ ሓይልታት መሰረታዊ ፍልልይ ካብ ግዜ ናብ ግዜ ይሰፍሕ ከም ዘሎ ዝገለጸ ሳልሳይ ወያነ፣ ብፍላይ ህወሓት ናይ ትግራይ ትካላት የፍርስን የዳኽምን ከም ዘሎ ወቒሱ። ነዚ እውን ከም መርኣያ ኢፈርትን ጂኤስቲኤስን ጠቒሱ። እቲ ፓርቲ ኣብ ልዕሊ ህዝቢ ትግራይ ብብረት ዝእዘዝ ዝመጽእን ፖለቲካዊ ሓይሊ ጽልዋ ፈጢሩ ኣሎ ብምባል ተፈናቐልቲ ናብ መረበቶም ከይተመለሱ ናይቲ ክልል ግዝኣታት ሓድነት ከይተረጋገጸ መረጻ ክካየድ የብሉን ብምባል ኣተሓሳሲቡ። ናይ ግብጺ ፕሬዚዳንት ዓብደል ፈታሕ ኣልሲሲ ኢትዮጵያ ክትፍርሞ ኣለዋ ዝበልዎ ስምምዕነት ብዝምልከት ገሊጾም። ንሕና ምስ ኢትዮጵያ ጸገም የብልናን፣ እዚ ስምምዕነት ግና ኣገዳዲ ክኸውን ኣለዎ ክብሉ ተሰሚዖም። ፕሬዚዳንት እዚ ዝተዛረቡ ኣብ ግብጺ ይካየድ ኣብ ዘሎ ካልኣይ ናይ ሩስያ ኣፍሪካዊ ምትሕብባር መድረኽን ሚኒስተራት ጉባኤ ንምስታፍን ካይሮ ንዝርከቡ ናይ ኣፍሪካ ሃገራትን ልኡኻትን ኣብ ዝገበርዎ ዘተ እዩ። ግብጺ ምስ ኢትዮጵያ ጸገም የብላን ክብሉ ኣልሲሲ፣ ነገር ግና እንኮ ድሌታ ኣብ ሩባ ኣባይን ዘለዋ መሰል ከይትትንከፍ ብምግባር እዩ። ነዚ ድማ ሕጋዊ ኣገዳዲ ስምምዕነት ክበጽሕ የድሊ ብምባል ኢትዮጵያ ግድብ ህዳሴ ምህናጽ ካብ እትጅምር ጀሚራ ዘላ ናይ ሃገሮም መርገጺ ነቶም መራሕቲ ኣብሪሆም። ቅድሚ ሒደት ሰሙናት ናይ ግብጺ ወጻኢ ጉዳያት ሚኒስተር ባድር ዓብደላጢ ን13 ዓመታት ምስ ኢትዮጵያ ዝተገበረ ዘተ ውጽኢት ዘየምጸአ ስለ ዝኾነ ናይ ሃገሮም ተወሳኺ ዘተ ክትገብር ከም ዘይትደልን መሰላ ብናይ ኣህጉራዊ ሕጊ መሰረት ከም እተኽብርን ተዛሪቦም ነይሮም። እቲ ግድብ ህንጸቱ ካብ ዝጅምር 14 ዓመታት ኣብ ዝኾነሉ ኣብ መንጎ ኢትዮጵያን ግብጽን ሱዳን ብተደጋጋሚ ከየቋረጸን ክቕጽልን ዝጸንሐ ዘተ ብዝተፈላለዩ ሃገራዊ ትካላትን ሽምግልናን ክካየድ ምጽንሑ ይፍለጥ። ኣብዚ ግዜ ኩሉ ሕጂ ፕሬዚዳንት ኣልሲሲ ዘልዐልዎ ናይቲ ግድብ ብምልኣት ማይን ምምሕዳርን ብዝምልከት ሕጋዊ ኣገዳድን ስምምዕነት ኢትዮጵያ ክትፍርም ብተደጋጋሚ ብወገን ግብጺ ዝቐረበ ዝቐርብ ሕቶ ተቐባልነት ከይረኸበ ጸኒሑ እዩ። ካብ ሩባ ኣባይ ልዕሊ 85% ማይ እትረክብ ኢትዮጵያ ክትኸውን ከላ፣ ናይቲ ሩባ ዝበዝሐ ማይ እትጥቀም ግብጺ፣ ኣብ ኢትዮጵያ ዝተሃነጸ ግድብ ህዳሴ እንኮ ምንጪ ማይ ይንእሰኒ እዩ ዝብል ስግኣት ፈጢሩላ ኣሎ። እስራኤል ኣብ ሰሜናዊት ጋዛ ናይ ኣየር ደብዳብ ምፍጻማ ገሊጹ። ኣብ ጋዛ ዝንቀሳቐሱ ሓማስ መሊሱ ይውደብ ኣሎ ክብሉ ናብ እስራኤል ንዑደት ዘቕንዑ ናይ ኣሜሪካ ሴናተር ተዛሪቦም። ናይ እስራኤል ሰራዊት ዋላ እኳ ናይ ተኹሲ ደው ምባል ስምምዕነት እንተሃለዎ፣ ኣብ ሰሜን ጋዛ ናይ ኣየር መጥቃዕቲ ንምፍጻም ተገዲዱ ኣሎ ኢሉ። እቲ ሰራዊት ዘውጽኦ መግለጺ፣ ኣብ ሰሜን ጋዛ ዝንቀሳቐሱ ሓይልታት ብቢጫ መስመርን ዝተፈላለዩ ናይ እስራኤል መስመራት ሰባትን ብምእካቦም ንዕኦም ንምብታን ብዝብል ተኹሲ ተኸፊቱ እዩ። ብድሕሪኡ እዚ ሰለስተ ሰባት እቲ መስመር ኣቋሪጾም ናብ እስራኤል ሓይልታት ምጽግዖምን ስዒቡ፣ በዞም ክልተ ተኸታተልቲ ፍጻመታት ምኽንያት ስግኣትን ምውጋድን ብዝብል ናይ ኣየር ደብዳባት ፈጺመ ኣለኹ ኢሉ። ክሳብ ሕጂ ካብ ፍልስጤም ሰብ መዚ ብወገን ዝተዋህበ መልሲ ተዘይነበረ እኳ፣ ብዝተፈላለዩ ኣህጉራዊ ትካላት ሰብኣዊ መሰላት ግና እስራኤል ነቲ ስምምዕ ዝጥሕስ ወተሃደራዊ ስጉምቲ ትወስድ ኣላ ብምባል ይኸሱ። እዚ ከምዚ ኢሉ እናሃለወ፣ ኣብ ጋዛ ዝንቀሳቐስ ሓማስ መሊሱ ይውደብን ዕጥቁ የደራጅውን ኣሎ ክብሉ እስራኤል ዝበጽሑ ሴናተር ሊንዚ ግራሃም ወንጂሎም። ሴናተር ንሂዝቦላ እውን ብተመሳሳሊ ወቒሶም። ከም ዝበልዎ፣ ብመሰረት ናይ ተኹሲ ደው ምባል ስምምዕነት ሓማስ ዕጥቁ ክፈትሕ ይግባእ፣ መሊሱ ይውደብ ኣሎ፣ እዚ ድማ ተቐባልነት የብሉን ኢሎም። ከም ኣውሮፓውያን ኣቆጻጽራ ብሕዳር 2024 ኣብ እስራኤል ሂዝቦላ ከምኡውን ብቕሩብ ኣብ እስራኤል ኣብ ጋዛ ውግእ ውሽጢ ስምምዕነት በጺሖም፣ ሓደ ናይቲ ካሊእ ስምምዕነት ጥሒሱ ብምባል ክስታት እንዳቐረቡ፣ ሕጂ እውን ዜጋታት ዝቐትሎም መጥቃዕትታት ከም ዝቐጸሉ እዮም። ብኻሊእ ዜና፣ ኣሜሪካ ንኻልኣይ ግዜ ናይ ቬንዙዌላ ነዳዲ ዝጸዓነት መርከብ ኣብ ትሕቲ ቁጽጽር ከም ዝወዓለት ተገሊጹ። ናይ ኣሜሪካን ቬንዙዌላን ምፍጣጥ ሕጂ እውን ተባኢሱ ቀጺሉ ኣሎ። ኣሜሪካ ብቐረባ ካብ ቬንዙዌላ ዝተበገሰ ነዳዲ ዝጸዓነት መርከብ ኣብ ትሕቲ ቁጽጽር ምውዓላ ምፍላጡ ይፍለጥ። እዚ ዝፈልጡ ናይ ኣሜሪካ ናይ ውሽጢ ሃገር ጸጥታ ቤት ጽሕፈትን እዮም። ነዳዲ ዝጸዓነት እታ ናይ ሃገር ቬንዙዌላ ንብረት ዝኾነት መርከብ ኣሜሪካ ኣብ ትሕቲ ቁጽጽር ክተውዕላ ኣብ ውሽጢ ሓደ ወርሒ እዚ ናይ ትማሊ ካልኣይ እዩ። ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ዝሓለፈ ሰሉስ ማዕቐብ ዝተነበረለን ነዳዲ ዝጸዓናን መራኽብን ካብ ቬንዙዌላ ከይወጻን ከይኣትዋን እገዳ ምግባሮም ይፍለጥ። ቬንዙዌላ ኣሜሪካ መርከባ ምሓዛ ብኽፋል ዝኾነቶን ኮይና፣ እቲ ኩነታት ዘይሕጋዊ ጭውያ ወይ ፓይረሲ ጥራይ ዘይኮነስ ስርቂ እዩ ኢላቶ ኣላ። ናይ ፕሬዚዳንት ኒኮላስ ማዱሮ መንግስቲ ኣሜሪካ ተፈጥሮኣዊ ሃብቲ ንምዝራፍን ትገብር ዘላ ፈተና እዩ ክብል ምኽሳሱ ኣፍሊጡ። እዚ ተግባር መቕጻዕቲ ምስምዖ ከም ዘይተረፈ ዝገለጸ ናይ ቬንዙዌላ መንግስቲ መግለጺ፣ እኹል እውን ንናይ ሕቡራት ሃገራት መንግስቲ ውድብ ወይ UN ጸጥታ ቤት ምኽርን ንኻልኦትን ዓለማት ትካላትን ጥርዓን ከም ዝቐረበ ኣፍሊጡ። ብናይ ኣሜሪካ ሓለዋ ባሕሪ ዝተመርሐ ሓይሊ እዩ ናይ ቬንዙዌላ ብነዳዲ ዝጸዓነት መርከብ ኣብ ትሕቲ ቁጽጽር ዘውዓላ። እቲ መርከብ ኣብ ትሕቲ ቁጽጽር ኣብ ዝወዓለትሉ ግዜ ኣብ ዓለም ለኸ ክሊ ማይ ከም ዝነበረት ሓበሬታታት የመላኽቱ። ናይ ኣሜሪካ ናይ ውሽጢ ሃገር ጸጥታን ሚኒስተራት ክሪስቲ ኖወምን እታ መርከብ ኣብ ትሕቲ ቁጽጽር ክትውዕል ከላ ዘርኢ ቪድዮ ኣብ ማሕበራዊ ሚድያ ገጻትን ኣብርዩ። እዚ በዚ ዕለት ዝተገበረ ኦፕሬሽን ናይ ኣሜሪካ ሓለዋ ባሕሪ ምስ ምክልኻል ሚኒስተር ብምትሕብባርን ካብ ቬንዙዌላ ዝተበገሰት ነዳዲ ዝጸዓነት መርከብን ኣብ ትሕቲ ቁጽጽር ኣውዒሉ ይብል። ሚኒስተር ዘቃልሕዎ መልእኽቲ፣ እቲ ዝለጠፈዎ 7 ደቂቓ ንውሓትን ዘለዎ ቪድዮ ናይ ኣሜሪካ ሄሊኮፕተር ወይ ሰንቹሪን ዝብል ስም ዝተፈለጠ መርከብ ክዓርፍ የርኢ። ኣሜሪካ ማዕቐብ ዝተነበረላ ናይ ነዳዲ ምንቅስቓስ ምቁጽጻርን ቀጺላ ኣላ። እዚ ነዳዲ ኣብቲ ዞባ ሓደገኛ እጽ፣ ኣፍራሽ ሽበራ ንዝሰፍሕ ጥቕሚ ከም ዝውዕል እዩ ኢለን ክሪስቲን። ኣኪለን ድማ ዝኣተናዮ ቃል ኣኽቢርና ንሳቶም ኣለና ዝብሉ መጠንቀቕታታት ጽሒፈን። ሰንቸሪ ዝተባህለ መርከብ ንዝሓለፈ 5 ዓመታት ፍርቂ ብናይ ፓናማ ባንዴራ እትንቀሳቐስ ዝነበረት ኮይና፣ ቅድሚ ሕጂ ብግሪክን ላይበርያን ባንዴራታት ትንቀሳቐስ ከም ዝነበረት BBC ከረጋግጽ ከም ዝኸኣለ ተመልኪቱ። እታ መርከብ ኣሜሪካ ማዕቐብ ካብ ዝተነበረለን ናይ ነዳዲ መርከባት ስም ዝርዝር ውሽጢ ኣይካተተን። ኣብ ቀረባ ኣዋርሕ እውን ኣሜሪካ ካሪብያን ባሕሪ ከባቢ ወታደራዊ ምንቅስቓስ ብዝለዓለ ኩነታት ኣጠናኺራ ዝመጸት ኮይና፣ ሓደገኛ ሓሽሽ ዘዘዋውሩ ነበሩ ዝበለቶም ጀላቡ ናይ ባሕሪ መጓዓዝያታት ኣብ ዝወሰደቶ ስጉምቲ 100 ሰባት ምቕታላ ተገሊጹ። ኣሜሪካ እዘን ጀላቡ ሓደገኛ እጽ ስለ ዝጸዓና ዝብል ምኽንያት እንተዘይኮይኑ ዋላ ሓደ ዓይነት መርትዖ ግልጺ ኣይገበረትን። ናይ ትራምፕ መንግስቲ ኣብተን ጀላቡ ብዝወሰዶ ስጉምቲ ምኽንያት ካብ ኮንግረስ ጸቕጢ ይበጽሖ ከም ዝርከብ ሓበሬታታት የመላኽቱ። ኣሜሪካ ናይ ቬንዙዌላ ፕሬዚዳንት ኒኮላስ ማዱሮ ሽብርተኝነት ተባሂሉ ዝተፈረደሉ ካርቴል ዲ ሎስ ሶልስ ዝተባህለ ውድብ ይመርሑ እዮም ዝብል ክሲ እኳ እንተቐረበት፣ እቲ ፕሬዚዳንት ግን ኣብ ዓለም ብርክት ዝበሉ ናይ ነዳዲ ብምሓዝ ቀዳማይ ዝኾነት ቬንዙዌላ ኣብ ነዳዲ ምሽያጥ እትርከብ ኣታዊ ኢኮኖሚያ ጽግዕተኛ ከም ዝኾነት ኣይዝንጋዕን። ክቡራት ተኸታተልትና፣ ሎሚ ዘዳለናዮ ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ክትገልጹ ከም ዘይትርስዑ እናበልና፣ ብኻልኦት ሓበሬታታት ተመሊስና ክሳብ ንራኸብ ሰላም።